ሰላም ክቡራት ተኸታተልቲ መደባትና ከመይ ኣለኹም ፀጋት ዕናኹም ንሕና መቸም እንትርፎና ፎትኩም ጽቡቕ ኣለና ኣብ ህይወትኩም ጥዕና ኣብ ስራሕኩም ክዓወት እናተመነና ናብ ዝሎም ዘዳልናልኩም መደብ ብዛዕባ ኣብ ስነ ጥበብ ሃገርና ንልዕሊ 46 ዓመት ዝነጠፈን ብርክት ዝበሉ ሓወልቲ ዝኾኑ ስራሓት ዘፍረየን ባህር ዘያሚ ገጣሚ ድምፃዊ ስነ ጥበባዊ ኣብራር ዑስማን ዝድስስሕስቶ ኢና ሒዝናልኩም መፂና ዘለና ቅድሚ ጅማርና ግን ሞራልኩም ኣብ ቀጻልነት ስራሕና ሓጋዝ ስለ ዝኾነ حدراخم بشير لاي كومنت تختعجبونا እናዘኻኸርና ብቐጥታ ናብ መደብና ክነብል ሓደ ካብቶም ካብ ሰብዓታት ክሳብ ሕጂ ብውቁብ ደርፍታቱ ኣብ ናይ ብዙሓት ሓንጎላት ተቐሪጹ ዘሎ ህቡብ ኤርትራዊ ድምፃዊ ዘያምን ገጣምን እዩ ኣብ ዓውዲ ስነ ጥበብ ዘይነጽፍ ተውህቦ ዘለዎ ዓቕሙን ብቕዓቱን ከይነከየ ንልዕሊ 46 ዓመታት ተጓዒዙ ዝደርፍ ዘሎ ባህር ደራፋይ እዩ ኣብ ዓውዲ ስነ ጥበብ ዘይነጽፍ ተውህቦ ዘለዎ ዓቕሙን ብቕዓቱን ከይነከየ ንልዕሊ 46 ዓመታት ተጓዒዙ ዝደርፍ ዘሎ ባህር ደራፋይ እዩ በቲ ስምዒትካ ቀስቂሱ ሸውሃትካ ዝኸፍት ወሓለ ድምፁን ስሑል ጎረርኡን ገይሩ ኣብ ልቢ ኩሉ ኤርትራዊ ከኣትውን ግዜ ኣይወሰደሉን እቶም ካብ ግዜ ሶራ ጀሚሩ ዘፍረዮም ደርፍታቱ እውን ኣብ ፍቕርን ስምዒትን ህዝቢ ኤርትራ ዘይሃስስ ዝኽሪ ሒዞም ከም ቀሲ ይቕጽሉ ኣለዎ ኣርካን ድምፃዊ ኣብራር ዑስማን ጥበብ ኣብ ዘለዎ ቦታ እንሱሎ ካብኡ ኣይፍለን ሓዲት ጥበብ ተኸቲሉ ይጓዓዝ ንሓቀኛ ጥበብ ክረክብ ርሑቕ ይጥምት ክበጽሖ ድማ ይህቅን ብኡ ይምራሕ ይግዛእ ይዕልል ይናበር ካብ ጥበብ ወፃኢ ካልእ ዓለም ኣይፈልጥን ኣይደልን እውን ጥበብ ንዕኡ ሞያ ወይ ስራሕ ጥራይ ኣይኮነን ህይወት እዩ ምኽንያቱ ካብኡ ተፈልዩ ዝነብሮ ዓለም ስለ ዘይረኣዮ ጥበብ ዝሓረዮ ሰብ እዩ ንሱ እውን ንጥበብ ሓሪዎ ዋጋ ኸፊሉሉ ዝኸፈሎ ዋጋ እውን ክብሪ ሂብዎ ክብሪ ጥበብ ዝሰርሖም ስራሓት ኪንዮስም መንነት ሂቦሞ ዘይሃስስ መንነት ኣብቲ መንነት ፍቕሪ ስራሕ ጻዕሪ ዕቤት ኢድካ ዘይምሃብ ምብልሓት ብግህዶ ይርአ ፈታዊ ስራሕ እዩ ኩሉ ግዜ ኣብ ስራሕ ኣሎ ንስርሑ ዝህቦ ግዜ መርኣያ ፍቕሪ እዩ ምስኡ ኣብ ዝህልወሉ እውን ግዜ ይሓፅሮ ገዲም ድምፃዊ ስነ ጥበባዊ ኣብራር ዑስማን ሓደ ካብቶም ኣብ ንእስ ዕድሚኦም ናብ ሜዳ ዝተሰለፉ ተጋደልቲ እዩ በቲ ዝነበረ ሕሱብ መግዛእቲ ዝተፈላለየ ግፍዕታት ክፍጸም ኣብ ንዑስ ዕድሚኡ ተዓዚቡ ዛንታ ውዕሎ ጅግንነት ተጋደልቲ ክዝንቶ ካብ ህፃንነቱ ይስምዕ ስለ ዝነበረ ኣብ ልቡ ገለ ቦታ ሒዙ እዩ ብዓብዩ ግን ተጋደልቲ ኣብቲ ከባቢ ይንቀሳቐሱ ስለ ዝነበሩ ቅዱስ ቅኒ ይስምዖ እሞ ሓደ መዓልቲ ከም ናቶም ህይወት ክህልዎ ምስ ውሽጡ ቃል ከኣቱ ካብቲ ዘይሃስስ ዝኽሪ ትማሊ እዩ ኣብራር ዑስማን ኣብ ዝተፈላለየ ኣጋጣሚ ዝተፈላለየ ትሕዝቶ ዘለዎም ደርፍታት ኣፍርዩ ሓንቲ ካብተን ኣብ ህዝቢ ልዑል ተቐባልነት ዘትረፈት ደርፉ ድማ ህድሞና እትብል ጣዕሚ ዜማያ እዛ ደርፊ ነቲ ሓወልቲ ሕብረተሰብ ኤርትራ ዝኾነት ህድሞ ኣምሲሉ ንሃገርና ኤርትራ ዝደረፋ ቅርሲ ስራሕ እያ ኣብራር ካብ ንስነቱ ዝጀመረ ፍቕሪ ሙዚቃ ስዒቡ ኣብ ሜዳ ንቓልሲ ንምውዕዋዕ ዝወፁ ኣብ ዝነበሩ ደርፍታት ገድሊ ብምስራሕዩ ክእለቱ ይዕብዩ ኣብራር ብርክት ዝበሉ ንስሙ ዘጉልሑን ንልቢ ህዝቢ ኤርትራ ዝተንከፉን ብቋንቋታት ሳሆን ትግርኛን ስነ ጥበባዊ ስራሓት ኣፍርዩ ናብ ሰማዕቱ ቕሪቡ ከም ፍቕሪ አንዲዱኒ ህድሞና ሻማበል ናብሎ ኤርትራን ክልቲአን ብቋንቋ ሳሆ ምዃነንን ዝብላን ካልኦትን እዛ ዓቢ በዓል ሞያ ስነ ጥበባዊ ኣብራር ዑስማን ዝፍለጠለን ስራሓት እየን ኣብራር ኣብ ግዜ ቁልዕነቱ ንሙዚቃ ዝነበሮ ፍቕሪ ልዕል እኳ እንተነበረ ብቐንዱ ግን ንቓልስን ኣብ በረኻ ኣብ 1975 ምስ ወፀዩ ኣብ ሕቑፍቶም ዓበይቲ ስነ ጥበባውያን ደረፍቲ በዓል የማነ ባርያ መምህር ዑስማን ዓብደርሒም ተወልደ ረዳ በረኸት መንግስቲ ኣብ ዝኣመሰሉ ኣዝዮም ዝዓበዩ ስነ ጥበበኛታት ክዓቢ ዝኸኣለ ስነ ጥበብ ኩሉ ግዜ ዓይንን ልብን ዕላማን ልሳንን ህዝቢ ስለ ዝኾነ ንዑ የኽነብር ዝደሊ ዝብል ኣብራር ኣብ 2000 ኣብ ዙርያ ስራሕ ስነ ጥበብ ብእትነጥፍ ኮሚቴ ሽልማት ሙዚቃ ኤርትራ ራይሞግ ብመንገዲ ታሻማሻማ ትብል ኣልበሙ ክዕወት ክኢሉ እዩ
ሽሕኳ አብራር ኣብቲ ግዜቲ ኣብ ስደት እንተነበረ ነቲ ዕድል ብምርካቡ ግን ሕጉስ እዩ። እታ ከም በዓል ሽኮር ርኤ ንፋስ ከይኣትዎ ፍቕርና ሃለው ሕሩያጊንን ካልኦትን ዝብላ ደርፍታት ዝሓቐፈት ኣልቡም ክሳብ ሕጂ ጽቡቕ እያ ትስማዕ ዘላ። ደርፍታት አብራር ብብዙሓት ስነ ጥበባውያን ኣብ ዝተፈላለየ እዋናት ይድገም እዩ። ገለ ካብተን ብስነ ጥበባውያን ዝተደግማ ኸኣ እታ ንፋስ ከይኣትዎ ፍቕርና፣ ሽኮር፣ ሃለውን ካልእን ዝብላ ደርፍታቱ ከም ኣብነት ክንጠቅስ ንኽእል። አብራር ዑስማን ኣብዚ እዋን እዚ ኣብ ስደት ጀርመን እዩ ዝነብር ዘሎ። ብዛዕባ መስዋእቲ ናይ ባህር ኣቦና ስነ ጥበባዊ በረኸት መንግስቲ ኣብ ዝተዛረቦ ድማ ከምዚ ይብል። ሌላ አብራርን በረኸትን ካብ 1976 እዩ ዝጅምር። ኣብ ቃልሲ ንናጽነት እውን ብሓደ ምስ ተጋድሎ ሓርነት ኤርትራ ነይሮም። ብሓንሳብ ሙዚቃ ሰሪሖም፣ ብሓንሳብ ምርኢታት ኣርዮም፣ ብሓባር እውን ኣብ ስዑድያ ነይሮም። ወለላ ማዓር ትብል ናይ አብራር ዑስማን ደርፊ እውን ኣብ ስቱድዮ ገዛ ናይ በረኸት ከም እተሰርሐት እዩ አብራር ዝዕልል። ካብ ስዑድያ ተበጊሶም ኣብ ፌስቲቫል ናይ ተጋድሎ ሓርነት ኤርትራ ክሳተፉ ብሓባር ናብ ብዙሓት ሃገራት ከም ዝኸዱ እውን እዩ አብራር ዝገልጽ። ዋላ እኳ ብኣካል እንተተረሓሓቑ ብልቢ፣ ብሓሳብ፣ መንፈስ፣ ስምዒትን ግን ብሓደ ከም ዝነበሩ እዩ አብራር ዝሕብር። ኣዝየ ዘድንቆ መምህረይ መምህር ናይ ህይወተይ እዩ ብምባል እዩ አብራር ንበረኸት ዝገልጾ። ንህዝቢ ኤርትራ ብባህሊ ስነ ጥበብን ክእለትን ይመርሖ ነይሩ ብምባል እውን አብራር ኣብ ልዕሊ ባህር ኣቦና በረኸት መንግስቲ ኣብ ዘለዎ ኣድናቆት ይገልጽ። ፍቕሪ ህዝብን ስነ ጥበብን ዝነበሮ ኣምባሳደርና መራሒና መግለጺና እዩ ብምባል እውን አብራር ብዛዕባ በረኸት ይውስኽ። ንናጽነቱ ሓርነቱ ዝተቓለሰ ጅግና ወናም ተቓላሳይ ኮይኑ ንባህሊ ህዝቢ ኤርትራ ምስ ዓለም ከላልዮ ይጽዕር ከም ዝነበረ እውን ይገልጽ። ንቦትኡ ተመክርኡ ኣበርክትኡ ዝወዳደሮ ከም ዘየለውን ይገልጽ። ታሪኽን ዛንታን አብራር ዑስማን ብኽፋላት እምበር ኣብ ሓደ ጽሑፍ ጥራይ ዝግለጽ ትሕዝቶ ኣይኮነን። እዚ ሎሚ ዘዳለናያ ኸኣ ከም ካብ ባሕሪ ብጭልፋ ይዝሕሰብ። አብራር ዑስማን ሓደ ካብቶም ብዙሓት ሓደን ቀንድን ወርቂ ስነ ጥበብ ኤርትራዊ እንተበልና ይንእሶ እምበር ኣይበዝሖን እዩ። እምበኣርከስ ክቡራት ተኸታተልቲ መደባትና ብዘቕረብናልኩም መደብ ዓጊብኩምን ተዘናጊዕኹም ክትኮኑ እናተተስፈና እቲ ደልይዎ መደብ ኣብ ኮመንት ክትጽሕፉልና እናተላበና ኣብ ዝቕጽል ብኻልእ መሃርና ዘናግዓን መደብ ክሳብ ንመጸኩም ሰሰናይ ንኹልና።